سلام تعنا هبلي زخبركم تخطاتلتي تلفزيون دمص ويانه تግራይ ዕለታዊ ዜና እንሆም ሰራዊት ትግራይ ብሽማዓሉ ለዓባ ነጋ ኣብ ዝፈነዎ መጥቃዕቲ ጸላኢ ዘሳተፈ ወተሃደራዊ ዓቕሚ ሙሉእ ንሙሉእ ዝሰኣነሉን ኣብ ነፍስ ወከፍ ተጋድላይ ትግራይ ቆራጽነት ጅግንነትን ብጻይነትን ዝተንጸባረቀሉን ምንባሩ ኣብ ተወፍሪ ዝተሳተፉ ኣባላት ሰራዊት ትግራይ ገሊጾም ኣለዉ ኣወጣሂም ብርሃነ ካብ ሓራ መሬት ተወሰኸ ክህልዎ እዩ ህዝቢ ትግራይ ኣብ ልምዓትን ዕብየትን ኣብ ዝተዋፈረሉ እዋን ዘጋጠመሉ ፍንታዊ ወራር ብብቕዓት ኣብ ምምካት ይርከብ ብሽም ትግራዋይ ፈላሚ ኣፍሪካዊ ጀነራል ኣሉላ ኣባነጋ ተሰይሙ ኣብ ዝተኻየደ ወፍሪ ኣብ ልዕሊ ጸላኢ ዘይሐውስ ምብራት ብምዕራፍ ናብቲ ዘይተርፍ ዓወት ይግስግሰሉ ኣብዚ ብምውዳድ ኩሎም ኣርምታት ሰራዊት ትግራይ ዝተኻየደ ወፍሪ ካብ ዓረባይ ክሳብ ጥቓ ፊናርዋ ዝነቆጠ መበል 11 ክፍለ ሰራዊት ብምሉኡ ንሓገዝ መጸ ካብ መበል 21 ድማ 3 በርጌዝ ደምሰሰ ኣካል ሰራዊት ትግራይ ካብ ዝተሳተፉ ኣባላት ኣብቲ ውግእ ጅግንነት ኒሕን ብጻይነትን ነፍሲ ወከፍ ተጋዳላይ ዝተራእየሉ መስተንክራዊ ስርሒት ዘተኣናገደ ወፍሪ ምንባሩ ይገልጹ መዓልቲ ፍሉይ ዓወት እዩ ብጣዕሚ ደስ ኢልና ትሪኦ ኣለካ ዝኩሉ መኻይን ድሕሪ ክልተ መዓልቲ ውግእ ናብ ደረጃ ዝበፅሕና ጻልኢ ተዓወትና ብዘይና ዓግቢ እንለይ ዝሓወይ ዓወት ኣብ ህዝቢ ትግራይ ምዃኑ እንታይ ምርቕት ኣለካ ዘይርግጽ እዩ ጸላእትና ይፈልጥዎ እዮም ዓወት ኢድና እዩ ምክንያቱም ዓወት ክንዕወት ዝገብረና ሓቂ ሒዝና ስለተቃለስና قدم حزم تعويتنا حزم حق حيدنا نعوتنا زوزني عوت مثلا 604 كور ناشرة مساسل مسلكه بطعمي 604 كور بزقاطامي نيريه راح يحون كاب دباغونا جوميروس كعشره راح يحون لخدام خاين سويل خداتله النورا تانكتاتنا النورا تاشمو راح ازي بمكينه بزحات ازي تاشمو قرو يبزح تانكتات تقاصلانا النورا صنعتنا تتغرالاي صنعت ግን ተመሳሰለ ለመሳሰለ ነገር አለው ጠንካራ አሃዲ ሰለስተ ጊዜ እርዳታ መጽዋይ ዘን ኩላ መካይን ትሬን ለኻ ጦር ሒዘን መጽን እርዳታ ግን ሰራዊትና በቀሊል ብረት በክላሽን ብድሽካ ልዙ ለመድፈዕ ድሚት ሸውዓተይ ምሽናፍ ማለት መስመር በቃ ጽንዓት እዩ ትግራዋይስ ማንንም ለሸንፎ የለ ከረታ ያበለይ እዚ ሕለፍ ብዚ ከምዚ ኩን ዘይተባለ ነቲ ስርሒት ብጣዕሚ መስተንክራዊ ዝኾነ እንቁ ደቂ ህዝቢ نتعلم أنا قدمي ولدنا قدمي أحواتنا كنسوا لنا عدنا حراك توصل لوا عدنا نبعدي كتخون يبلان ميلو تقدر أبزي بحقوس منفس نتي سرحت مستنكراو زخنة قيادات يو كسرح وعيد مالتيو زي بتعامي أمانم زي سرحتي سترونغ هولد سرح مشيك بومبا كمي كأتوكم ذلوا النتفحق أتابعنا هذا بتعامي مستنكراو زخنة سرحتي صريح مالتي ندحريت زبهال أنا يزحلف أنا إيه زي أكثر لها زغل النبلة بتعامي صبقنا تمرز زغن تقالت انقطعت له زنور تقال لا جنت كفتي نحسو للعلي زنور صنعت زنور صلاح دينا إذا أكل أمورنا خمزله استقراي زلو تحسسوا هيوت منهم كيسس هيوت حنت هيوت حزو أنا زليلة صلاح سوي دفعنا هالو كحزو إذا عينة تنبر توكيسو قتل إذا بحالة سلزنواره تمشيكس بقى زليلة كأتي زبل أتحسسوا أمبرت تيس تقص اللي تقهلني زبل تحسسوا عينواره نعتقدلنا بتعمي تأمرا ومستنكرا وزخونة جنتي تسرحو بفلاي أب كوابي يجلاب زركب رحويون كامبسور أب استواهلو بوتاز نمرة تدرارابي دفع بمبرقاو كعيتن وتهدراو سلطن سراوي التقرايم حدش دشن تبلو كابي تيبيا بعبيتو أب كالاي درجة زركب مخزنة صواروون تقوازات يريون سلاي أب توفرز ساتفو تهدراو عقم السانو خوينون بمدى حيل سب ترف زموتو بأشحاز قدصرو تهدرات أبي أحمد تماريخوم يوم أب توفرز وعلو سبقياو تهدرات سلاي بتر سراوي ناخد صورو وسلزي كالو فح بنشريلوم ناب آويات مقتوم يقلصوم سلاي عوي خسارة يوزحو عوي خسارة بما ترى يكون بحيل سب يكون عوي خسارة يوزح لذي ملو بملوها تدون سيسي كما عرمتن ويم كم جنبار تقلالا زتوسد متقعت بألا بانقا وفري عوتي نيو أوز هنا كسارة إنا وزحنا له أفتب بعلو أبعين كل اللي أتينا يو عنا وشتي أبجنكتن أو رؤسو ودينو أنا كتكسر له زي خل درجات إحنا هنا وعنا مالتي دفعوا سيرنا سلسة فعل سيرنا له عنا هنا نتزمير بمولو تقلالا متقعتي
بدنجس أي كينو أبعلو وين أبعلو عكيل نزعت أمبر نتخالي إذا ربوتات بيمانا نقطع بيمانا نسجمنا رمت كعتا كحصول لخم زي خلنا درجة أيوه غيرنا يا سلام مالتي كوابي جلان عد 26 مدفع 122 ملم 4 مورتر 120 ملم 19 مورتر 82 ملم 3 زو 23 روكيت 107 ملم انتمارخ حدا زو 23 حدا روكيت 107 نقاصيلو اب صلاي سف زيبل كسارا اب صحيو حالواتنا دحننتنا بقلصمنا ندمص ويانس توادد صبصاب اوطهم برهانه كاب حرا مريت تግራይ تسعر قفع حوزين بمذكر نازح زقات ابن نازل له ورارن مصنات علي حزب تግራይን سعيرنا بعوت مساس كمبلينا كبلوم تقادلتن نبرتن وردا سحر تسامره قليصوم اللو مستوم وقنات تصانحي زنبرو مسارحتنا فيسل مستوفا كاب حرا مريت كم صعب اواديدو كقربلنا يو تقادل قبرو ميكيل قدم 33 عمت بفاشست درغي حزب تግራይን منبركاخ عسان متحاز بحر منصاف بزبل تيما اب كتما حوزين اب عداغا بزكايدو دبدب بحانتي صحاي لعلي 2500 نصح زيغاتات تچفچفوم يوم يبلو مع سماعاتنا واينا قدم خزن نبره مسواتي خفنالو خزون اوزيناي سماعاتات بچفچاف وراري ابي احمد زصحنا چفچاف خزون زرزرو تግራይ ህዝቢ ለመጥፋዩ سام هزو تግራይ ግን كتفق يخلي عوت على العوت هنا لا تعوتنا نخيب لنا كذون لمعتنا تاريخنا كنقصلينا بقلصمنا حدا هم تግራይ سلام كنبر هم تግራይ مناورك لوط هم تግራይ دماي سلام كنبر نبارت وردا سحر تسامرو زخون عدب وغنن حزب تግራይ سف زيبل مسوات خفيلو زرغاغصو سلامو لمعاتو ندحيت كملسو والا انت صعرو مريت تግራይ ግና አያታታ መንሳያታን ደጀን ህዝባን ሒዛ ለሙን ከም ቀደማ ክትቀብሮም እያ ትግራይ መቃብር ጸላትን አያ ትብል ቃሊስኹ ዓወት ረኺኹ ሓሊፍልና ደቅናና ምህርና አሚጥና ነርና ራዝግና ዘለ ትግራይ ለቆልቆል ከእቶ ትልዒሉ ራዝግና ጣለስት ትግራይ حواتنا اياتاتنا هذا الليل تحت قعدتم بيسو نحنا يغبرك خلنا هذا يخاطم هزونا مستقالة حواتنا نقاينا نحقزنا بالحزنا ايان دقفينا صوتنا خافينا مش حواتنا سياتاتنا خوينا ولدتنا اوتي خوينا اياتاتنا ايوهم لالنا ادقفنا نحنا يناينا ساعته تقراي تعوتيا خذله تعوتيا تقراي نبراي تورد زخون ابو دما دقنان سراوتنا نحزنا ندحريتا ينملسن بقلصمنا سعرنا نوصينا يبلو بسعراينت منفس تغارا لغرم كيلا موداتا تغارو دياسبوراوس غبرو زلو قالس بمنعد كتناخر كم اون سراويت تግራይን ህዝብ ትግራይን ኣብ ግንባር ዝፍጽሞ ዘሎ ተጋድሎ ጸላይ ክሳብ ዝድምሰስ ቅጽለሉ ይግባእ ክብል ተላብዮም ንድምጽ ወያነ ትግራይ ካብ ሓራ መሬት ትግራይ ፈይሰል ምስጦፋ ኣብ ታሪኻዊ ገዳማት ትግራይ በሰራዊት ፋሽስቲ አቢ አሕመድ ተሰሪቆ ዝነበረ ታሪኻዊ መስቀል ኣብ ኢድ ሙርኻት ወተሃደራት ፋሽስቲ አቢ አሕመድ ተረኺቡሎም አንገሶም አብረሃ ካብ ሓራ መሬት ከም ስዕብ ከቅርበልና እዩ ደመኛታት ህዝብ ትግራይ ዘለውዎም ናይ ግፍ ዕጫፋት ኩሎም ተጠቂሞም ህዝብ ትግራይ ካብ መሬት ዓደብኡ ነቂሎም ፋሕ ጭንጋሕ ክብል ሞክሮም እዮም እቲ ዝገርም ግን እቶም ታሪኻዊ ደመኛታት ህዝብ ትግራይ ሕልሞም እዚ ጥራሕ ዘይኮነስ እቲ ፈላሚ ስልጣን ዓለም ዝኾነ ህዝቢ ታሪኹ መንነቱን ሃይማኖቱን እውን ምቕባር እዩ ነይሩ መርኣያ ድማ ኣብ ታሪኻዊ ገዳማትናን መስጊዳትናን ዝበፅሕ ዕንወት ሓደ ምልክት እዩ ጉድ ናይዞም ጓሓሉ ብዙሕ እዩ ካብ መሬት ትግራይ ሃፍትን ንብረትን ጥራሕ ከይኮነስ ሃይማኖት እውን ክሰርቁ ፈቲኖም እዮም ኣሽሓት ዘመናት ዝተሻገሩ ታሪኻዊ መስቀላት ካብ ኣብያተ ክርስቲያናትን ገዳማትን ትግራይ ጉሒሎም ብምውሳድ ታሪኽን ሃይማኖትን ትግራይ ዘሪፎም ብናይ ተጋሩ ድሙቕ ታሪክ ዝረስሐ ታሪኾም ክሓጥቡ ፈቲኖም እዮም
ኣብዚ ሰሙን እዚ ካብ ዝተማረኹ ሰራዊት ኣብይ ኣሕመድ ኢድ እውን ሓደ ዓብይ ታሪኻዊ መስቀል ተረኺቡ እዩ። እዚ መስቀል ካብ ኢድ ሰራዊት ትግራይ ዝተረከቡ ኣቦ ንሰራዊት ትግራይ ዘለዎም ንኣዳን ምስጋናን ገሊፆም እዮም። እቶም ሃይማኖት ኣቦ ዓወት ትግራይ ኣብ ቀረባ ከም ዝረጋገፁ እውን ብርግፀኝነት ይዛረቡ። ትግራዋይ ንመሬት ዓደቡ ንህልውንኡ ንመንነቱን ንታሪኹን ዝገብሩ ዘሎ መሪር ህዝባዊ ቃልሲ ብዓወት ንምኽንባት ኣብ ጫፍ በፂሑ ይርከብ። ሃልዋትናን ድሕንነትናን ብቕልጥምና ትግራይ ትስዕር። ወኪል ድምፂ ወያነ ትግራይ ኣንገሶም ኣብርሃ ካብ ሓራ መሬት ትግራይ ዝባና ወረቻ ዘይስቀሎ ድሙቕ ታሪኽ ነወት ድሙቕ እዩ ሕብረና ዘይሓስስ በጸለሎ ሃልዋትናን ድሕንነትናን ብቕልጽምና ፈጸምና ዘይጥወ ብሓይሊ መንገድን ትሕትን ኣነሰግሮ ብብልሃት ነሰግሮ ብዓቕሊ ናብ ካልኦት ዜናታትና ክንሰግር ፋሽስቲ አብይ አሕመድ 15 ሰነ 2013 ዓ.ም ኣብ ቶገጋ ንዕዳጋ ኣብ ልዕሊ ዝተኣከበ ሰላማዊ ህዝቢ ዝፈጸሞ ደብዳብ ነፋሪት ውድብ ሕብራት ሃገራትን መንግስቲ ኣሜሪካን ኮኒኖም ኣለዉ። ውድብ ሕብራት ሃገራትን መንግስቲ ኣሜሪካን ነቲ ፋሽስቲ አብይ አሕመድ ኣብ ቶገጋ ኣብ ልዕሊ ሰላማዊ ህዝቢ ዝፈጸሞ ደብዳብ ነፋሪት ኮኒኖም። ሚኒስትር ጉዳያት ወጻኢ ኣሜሪካ ነዚ ዝሕዝንን ዘሕንኽን ተግባር ብትረቲና ንኹንን ሰብ ሞያ ሕክምና ንግዳያት ዝመጥቃዕቲ ሓገዝ ሕክምና ከይህቡ ብሓይልታት ጸጥታ ከም ዝተኸልከሉ ዝሕብሩ እሙናት መረዳእታታት ኣለውና። እዚ መግለጺ ሕሱም ክፍኣትን ጭካንን ዝኾነ ተግባር ፍጹም ተቐባልነት የብሉን ብምባል ነዚ መጥቃዕቲ ዝፈጸሙ ኣካላት ናብ ሕጊ ንኽቐርቡ መንግስቲ ኣሜሪካ ኣተሓሳሲቡሎም። ብዘይካዚ መንግስቲ ፋሽስቲ አብይ አሕመድ ብዛዕባ እዚ ደብዳብ ነፋሪት ብህጹጽ ዘይሻራው ምጽራይ ንኸገብር ኩናት ጠጠው ንኸብልን ተበጻሕነት ሰብኣዊ ሓገዝ ንኸረጋግጽን ንሰላማውያን ሰባት ድሕንነቶም ንክሕሉን ኣሜሪካ ከም ዘተሓሳሰበት ተፈሊጡሎም። ውድብ ሕብራት ሃገራት ብወገኑ በቲ ኣብ ቶጎጋ ዝተፈጸመ ደብዳብ ነፋሪት ከም ዝሓዘነ ብምግላጽ ፋሽስቲ አብይ አሕመድ ነቲ ዝተፈጸመ ደብዳብ ነፋሪትን ኣብ ቶጎጋ ሓገዝ ናብ ዘድልዮም ወገናት ይኸዳን ዝነበረ ኣምቡላንስ ወተሃደራት ከይሓልፋ ምኽልካሎምን ንከጻሪ ከም ዘገንዘበ ደ ናሽናል ኒውስ ጸብጺቡሎም። በተመሳሳሊ ሕብረት ኣውሮፓም ፋሽስቲ አብይ አሕመድ ኣብ ቶጎጋ ንዝፈጸሞ ደብዳብ ነፋሪት ብምኹናን እቲ ደብዳብ ኣብ ትግራይ ክፍጸሙ ናይ ዝጸንሑ ዘስካሕክሑ ግፍዕታት መቐጸልታ ከም ዝኾነን ምግላጾም ዝዝከር እዩ። ፋሽስቲ አብይ አሕመድ ኣብ ቶጎጋ ንዕዳጋ ኣብ ልዕሊ ዝተኣከበ ሰላማዊ ህዝቢ ዝፈጸሞ ደብዳብ ነፋሪት ሎሚ እውን መዘራረቢ ሚድያታት ዓለምና ኮይኑ ቀጺሉሎም። በዚ ጭካነ ጸላእቲ ዘንጸባረቐ ደብዳብ ነፋሪት ካብ 2 ዓመት ህፃን ጀሚሩ ብዙሓት ወገናት ጉድኣት ከም ዝበጽሖምን ከም ዝተቐተሉን ዝሓበረ ኒውስዊክ ሓደ ካብዞም ግዳያት ድማ ካብ ቶጎጋ ብኣምቡላንስ መኪና ንሕክምና ናብ መቐለ የምርሕ ዝነበረ ህፃን ወተሃደራት ፋሽስቲ አብይ አሕመድ መንገዲ ዓጽዮም ኣይንሕልፍን ብምባሎም ደሙ ፈሲሱ ስለ ዝተወድአ ኣብ መንገዲ ከም ዝሞተ ተፈሊጡሎም። ብዛዕባ እዚ ደብዳብ ነፋሪት ብስፍሓት ካብ ዝጸብጸቡ ማዕኸናት ዜና ሓደ ሲኤንኤን ፋሽስቲ አብይ አሕመድ ኣብ ቶጎጋ ዝፈጸሞ ደብዳብ ነፋሪት ዝተፈላለዩ ዓለም ለኸ ትካላትን ሃገራትን እናኾነኑ ከም ዝኾኑ ገሊጹሎም። እቲ ዝተፈጸመ ደብዳብ ነፋሪት ፋሽስቲ አብይን መላፍንቱ ሓይልታትን ኣብ ትግራይ ክፍጽምዎ ናይ ዝጸንሑ ግፍዕታት መቐጸልታ ከም ዝኾነ ዝሓበረ እዚ ጸብጻብ ሰበስልጣን ፋሽስቲ አብይ ግና ኣብ ቶጎጋ ዕጡቃት ትግራይ እምበር ዋላ ሓደ ሰላማዊ ሰብ ኣይተቐተለን ኢሎም ከም ዝክሓዱ ኣመልኪቱሎም። ብተወሳኺ ፋሽስቲ አብይ ኣብ ዝቕነ ኣብ ትግራይ ጥሜት የለን ኢሉ ንዓለም ከም ዝሓሰወ እቲ ዜና ሓቢሩ። ኣብ መወዳእታም ብተመሳሳሊ ቴሌቪዥን አልጀዚራ ፋሽስቲ አብይ አሕመድ ኣብ ቶጎጋ ብዝፈጸሞ ደብዳብ ነፋሪት ዝተጎድኡ ሰላማውያን ሰባት ኣብ ሆስፒታል ዓይደር ሓገዝ ሕክምና እናተገበረሎም ከም ዝኾነ ሓቢሩሎም። ግዳት እቲ ደብዳብ ነፋሪት ሰብ ሞያ ሕክምናን ብዙሓት መራኸቢ ሓፋሽን ፋሽስቲ አብይ አሕመድ ኣብ ቶጎጋም ንዕዳጋ ኣብ ልዕሊ ዝተኣከበ ሰላማዊ ህዝቢ ደብዳብ ነፋሪት ከም ዝፈጸመን ብሰንኪ እዚ ደብዳብ ድማ ብዙሓት ወገናት ከም ዝሞቱን ከም ዝቆሰሉን ጸብጻብ አልጀዚራ ኣፍሊጡሎም። ፋሽስቲ አብይ አሕመድ ብዛዕባ እቲ ደብዳብ ነፋሪት ክሳብ ትማሊ ስቂሉ ድሕሪ ምጽናሕ ትማሊ ግና ከም ኣመሉ ንዕጡቃት እምበር ንሰላማውያን ሰባት ኣየጥቃዕኹን ዋላ ሓደ ሰላማዊ ሰብ እውን ኣይቀተልኩን ኢሉ ከም ዝሓሰወ እቲ ዜና ኣቃሊዑሎም።
ውድብ ሕብራት ሃገራት ድማ ናብ ተጎጋ ከይዱ ብዛዕባ ኩነታት ንምዕዛብን ሓገዝ ንምሃብን ዘቕረቦ ሕቶም ብፋሽስቲ አብይ አሕመድ ከም ዝተኸልከለ ወሃብ ቃል ትውድብ ስቴፈን ጁድሪክ ተዛሪቦም ኣለው። በአርከስ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ኣብዚ ወዲእና ኣለና። ብኻልኦት ዛዕባታት ተመሊስና ክንጋነኢና ክሳብ ሽዑ ሰላም። ሃለዋትና ንድሕንነትና ንብቕልፅምና ትግራይ ትስዕር።